why we keep learning and researching. Tomorrow can be better than today. Medan sabahak hayish kablon. That's what you guys do, right? ተከታተልቲ መደብ ቀንጥብ ጣብ ስፖርት አብ ስፖርት ሀገርናን ወጻን ንስተፈጸመ ሀገርንም ተፈጻሚታት ሸፈነት መደብያ እዛ መደብዚያ አውሽታ አስተፍላል የተስተውታት ከመዋዛታት ሐጽር ታሪክ ህይወትን ፉኒ ፍጻሜታትን ተሐቆፍ አብዛ መደብዚያ ንካብ ተከታተልቲ ዝመጸናህቱታት እንምልሰሉ መድረኹን አዳሊናለና አብ ናይሎም ሶሙን ተስቶና ንሓንቲ ካብ ተከታተልቲና ዝመጸትናህቱ ድማ ክንምልሲና ብርኹም ክትታል ጋንታሪሲ አበመውዳታት የሰዓታት ናብ ኢጣሊያ አበዝገሸትሉ ዋኒም ድህር ዘካይለቶ ለመምድን ውድድራትን ናብ ሀገር ክትመለስ አበትቀራረውሉ ዘነበረት ጊዜም ገለኸፋል ካብ አባላት ታጋንታ ዘድሊዮም ንብረት ከገዙ ናብ አዳጋ ይወርዶም ህጽረት ቋንቋ ጥሊያን ዳርጋን ሁሉም አጠላቂውም ቋንተ ነበር ዝበዙሑ ግን ዘድሊዮም አደጉም ሐደ ካብ ምራህ ታጋንታ አነ ሙሉ ኮምፕሊት ባድ ላይ ዘደሊ በመባል መሪህዎም ናብ ሐደ ብዙሕ ባዳታ ተንጠልጥልዎ ዘነበረት ቋን ያቱም ነዊሕ ጊዜ ድሕር ምጥፋእ ሓንቲ ትኾነ ንያ ዝበለ ክዳን ሒዙ ናብ ካሸር ቀረበ እዚኣ ክንደይ ዋጋ ሓተት ዓዳጊ ተገሪሙ ኮይ ክጥምተኩም ፀኒሐ እዚ ገዛ መሸጢ ክዳን ደይኮነ እንዳ ላውንድሪ እዩ ክብል መለሰሎም ወዮ በዓል ትካል ካብሻውላትን አፍሞትን ናብ አቤት ስታዲዮማት ሓደ ካብ ናይ ኩሉ ጊዜ ብሉፃት ተፃወቲ ኩዕሶ እግሪ ዓለምና ዝኾነ ኣርጀንቲናዊ ዲየጎ ኣርማንዶ ማራዶና ቪላ ፊዮሪቶ ኣብ ዝተባሃለ ከተማ ተወሊዱ ዓብዩ እዚ ከሆብ ተፃወታይ ዝዓብየሉ ከባቢ ኣብ ዓለም ንኽትነብሮም ኣሸገርቲ ካብ ዝኾኑ እዩ ኣብ ሓንቲ ክፍሊ ምስ ሸውዓተ ኣሕዋቱ ተጨቃጨቑ ዕድሚ ህፃንነቱ ሕሊፍዎም ኣብቲ እዋንቲ ዝዓበየ ፀገማይታ ስድራ ቤት ዝነበረ ናይ ዓይኒ ምድሪ ፀገም እዩ እዛ ስድራ ቤት እትጥቀመሉ ዝነበረት ዓይኒ ምድሪ ብርስሓት ዝመልአን ናብ ዲጋ ዝተቀየረን ነይሩ ሓደ ምሸት ማራዶና ክሸየን ብምባል ናብቲ ዓይኒ ምድሪ ኣብ ዝኸደሉ ብዓጊጉ ስለ ዝነበረ ብቐጥታ ናብቲ ዲጋ ናይ ርስሓት ይኣትዩ ብርሑቕ ዝከታተልዎ ዝነበረ ሓወብኡ ዲየጎ ርእስኻ ካብቲ ርስሓት ኣውፃዮ ብምባል ድማ ድሕሪ ግዜ መፅኡ ረድእዎም ማራዶና ኣብ ግዜ ህፃንነቱ ዝኾነ ትምህርቲ ኣይነበሮን ብዘይ ክዳን ዝውዕልን ዝሓደርን ጫማ ዘይብሉ ግን ከዓ ኣብ ኩዕሶ እግሪ ፍሉይ ህያብ ዝተዓደለ ተፃወታይ ብምባል ድማ ይገልፆ ናይ ቀረባ ጎረቤቱ ነበር ኣብ 1999 ቡድ ተፃወታይ ኩዕሶ እግሪ ኤሮጳ ኮይኑ ዝተሸለመ ብራዚላዊ ሪቫልዶ ዘስደምም ድሕረ ባይታ እዩ ዘለዎም እዚ ተፃወታይ ኣብ ግዜ ህፃንነቱ ብሕፅረት ዝተመጣጠነ ምግቢ ዝተሃስየ እዩ ነይሩ ስለዝኾነ ድማ ኣዝዩ ቀጢንን ኣካላቱ ድማ ብዝግባእ ዘይዓኸኸም ኮይኑ ዓብዩ ብሰንኪ ዝስእነት ዝተመጣጠነ ምግቢ ድማ ብዙሕ ሓስትናን ከሲሩ እዩ ሰለስተ ጊዜ ከኸብ ተፃወታይ ኩዕሶ እግሪ ዓለምና ክኸውን ዝበቐዐ ብራዚላዊ ሮናልዶ ኣብ ከተማ ሪዮ ዲ ጀኔሮ ካብ ስኡናት ስድራ ቤት ተወሊዱ ኣብ ግዜ ንእስነቱ ዓባይ ክለብ ፍላሚንጎ ቅድሚ ኩሎም ጋንታታት ኣብ ልዕሊኡ ተገዳስነት ኣሕዲራ ንፈተነ ኣብ ዝፀዋዓትሉ ግዜ ብሰንኪ ስእነት ናይ መጓዓዝያ ገንዘብ ካብ ፈተና ተሪፉ ኣብ ሪያል ማድሪድ ወዲ ጋንታ ሮናልዶ ዝነበረ ሮቤርቶ ካርሎስ ጥንክር ዝበለ ሰለፍን ዳንጋን ክውንን ብኦቢሉ ድማ ሓያል ሃራሚ ቅላዕ መቕፃዕትታት ክኸውን ዝኽኣለሉ ምክንያት ኣብ ግራቶም ምሰብኡ ብምዃን ቀጻሊ ይሰርሕ ስለ ዝነበረ እዩ ስድራ ቤት ሮቤርቶ ካርሎስ ትራክተር ይኹን ብዕራይ ስለ ዘይነበሮም ንኩሉ ከቢድ ናውቲ ማሕረስ ኣብ እንግድዖም ተሰኪሞም ለይትን ቀትርን ይሓርሱ ስለ ዝነበሩ እዩ ሮቤርቶ ካርሎስ ወናኒ ተሪር ደናጉን ኣስላፍን ክኸውን ዝኽኣለም
ተጻታ እንግሊዛዊት ክለብ ፖርትስማውዝ ዝነበረ ሎማና ሉዋሉዋ አብ ሀገሩ ዲሞክራሲያዊት ሪፐብሊክ ኮንጎ ካብዝካይ ዝነበረ ኩናት ሐድሐድ ካብ ሞት ይወጽም ወድጫት አመትን ከሎ ከም ስደተኛ ሀገር እንግሊዝ አትዩ ናይ ማንታ ኸለኸሊ አርሰናልን ሀገራዊት ጋንታ ካሜሩንን ዝነበረ ካሜሩናዊ ላውረን ሃያል ፖለቲከኛ ኢኳቶሪያል ጊኒ ዝነበረ ቫለንቲን ዝተባህለ ፖለቲከኛ ይቦም ሸንጫት ምት 77 ናብ ኢኳቶሪያል ጊኒ አገርግር ምስተል አለ አቦ ላውረን ተአስረን ሞት ተፈርደን እንተኾነ ናይ ቀረባ ቤተሰቡ ብዝገበሩ ለሓጋዝ ነታ ሀገር ገዲፉ ካድም ካለም ቫለንቲን ሀገሩ ገዲፉ ናብ ካሜሩን ካድም ከሎ ገለ ካብ ደቆን ጥንስ ተባዕልቲ ቤቱን ምስኡን ይሮም አድራጋ ጥያይቲ እናተተኮሶሎም ድማ ካሜሩን ኣትዮም ዶብ ምስረገጹ ድማ ዩ ላውረን ተውሪዶም ኣብ ኩዕሶ እግሪ ብራዚል ሓደ ካብቶም ጉኑን ስም ዘለዎም ተጻወቲ ጋሩንቻ ስሙ ማኑኤል ፍራንሲስኮ ዶስ ሳንቶስ ዝኾነ ጋሩንቻ ፓውግራንድ ኣብ ዝተባህለ ብእንግሊዛውያን እትውንን ኣብ ከባቢ ከተማ ሪዮ ዲ ጀኔሮ ትርከብ ንእሽተይ ዓዲ ተወሊዱ ዓብዮም ኩሎም ነበርቲ ናይ እዛ ንእሽቶ ከተማ ዳርጋ ኣባረዩ ናይታ ነታ ከተማ እትውንን እንግሊዛዊት ካምፓኒ እዮም ነይሮም ከም ካልኦት መዛኑ ጋሩንቻ ወዲ 14 ዓመት ምስ ኮነ ኣብታ ትካል ስራሕ ጀመረ እንተኾነ ኩዕሶ እግሪ ውሓስ ኮይንዎ ቅርፂ ብራኬት ዝነበረ ናይ ኣጋሩ ማዕር ቁመት ኣይነበረንን ካብ ውሕሉል ኣፀዋቶ ኩዕሶ እግሪ ግን ኣይተዓንቀፈን ኣብ ሂወት ዘሕለፎ መስገደላት መግለፂ የብሉ ጋሩንቻ ድንግልኑ ኣብ ጤል ዝሰኣነ ንሰማይ ደቂ ኣንስትዮ ፀወታዊ ርክብ ዝፈፀመ 14 ቆልዑ ዝወለደ ንሃገራዊት ጋንታ ብራዚል ኣብ ዝወከለሉ ዓመታት ካብ 950 ክሳብ 6ሳታት 34 ሸቶታት ዘመዝገበ 2 ዋንጫ ዓለም ዝዓተረ ንሓማቱ ብሓደጋ መኪና ዝቐተለ ኣብ መወዳእታ ድማ ወዲ 49 ዓመት ምስ ኮነ 983 ብመስተ ነብሱ ዝቐተለ ተፃወታ እዩ ሓደ ካብ ዝበለፁ ኣብቃዕቲ ናይ ዝሓለፈ እዋናት ኣርጀንቲናዊ ካርሎስ ተቨዝ ኣብ ሻውላት ከተማ ቦነስ ኣይረስ ተወሊዱ ምስ ገበናትን ዕፀፋርስን ተመሓዝዩ ዝዓበየ እዩ እንተኾነ ካብ ኩሉ መንገዲ ፀጋም ሳላ ኩዕሶ እግሪ ክእልኽ ኢሉ ኣብ ኩዕሶ እግሪ እንተዘየተኩር ነይረ ከም ኩሎም መጣዕቢተይ ወይ መይተ ወይ ድማ ኣብ ቤት ማእሰርቲ ምሃለኹ ክብል እዩ ድማ ንሂወቱ ዝገልጽ ኣብ ኣስመራ እዩ ሓደ ካብ ዓበይቲ ኣሰልጣናት ኩዕሶ እግሪ ሃገርና ተፃወቲ ንምድላይ ኣብ ዝገብሮ ዝነበረ ዳህሳስ ካብ ከባቢ ገዛ ከንሻ ሓደ ብሉፅ ብቕዓት ዝውንን ተፃዋታይ ረኸበ እንተኾነ ተፃዋታይ ኪኖ ኣብ ገዛውቲ ከምፅዋት ኣብ ሳልሳይ ዲቪዥን እውን ተፃዊት ይፈለጥን ንፃውዒት እቲ ዓብዪ ኣሰልጣኒ ክዕብር ግን ኣይከኣለን ኣብቲ ዝተባህሎ ናይ ልምምድ ቦታ ናይታ ኣብ ቀዳማይ ዲቪዥን እትፃወት ዝነበረት ጋንታ ኸደ ክልተ መዓልቲ ተለማመደ ኣሰልጣኒ ጥራይ ዘይኮነ መፃወቱ ከይተረፉ ተገርሙን ኣድነቕዎን ኣሰልጣኒ ብሉፅ ተፃዋታይ ረኺበ ኢሉ ንቦርድ ክለቡ ሓበረ ሰንበት ከሰልፎ እየ ስታድዮም የራኸበና መልእኽቲ እዩ ከም ቆፀራ ኩሉ ሰብ ብሉፅ ተፃዋታይ ንኽርኢ ስታድዮም ኣስመራ ተረኽበ ወዮ ሓደሽ ተፃዋታይ ኪኖ ኣብ ገዛውቲ ኣብ ካልእ ተፃዊቱ ስለ ዘይፈለጥ ስታድዮም ኣስመራ ብህዝቢ ተመልዩ ምስ ረኣየ ማይሓወሰ ፈርሐ ከመኽኒ ድማ ወሰነ ከብደይ ሓሚም ኣለኹ ውፅኣት ገይሩለይ ኣመኽኒ እየ ዝወረዶ ሰልጣኒ ዕረና ጣዕሚ ትረፎም ብድሕሪ እዚ ኣብ ዝነበረት ሰሙን እውን ወየ ተፃዋታይ ተመሳሳሊ ብቕዓት ኣብ ናይ ልምምድ ሜዳ ኣንፀባርቐን ስለዚ ድማ ቆፀራ ንሰንበቱ ተታሕዘም ሕጂ እውን ወየ መንእሰይ ስታድዮም ኣስመራ ብህዝቢ ካብ ፃት ንፃት መሊኡ ምስ ረኣየ እንደገና ከመኽንወሰነ ክሮምተይ ኣይከኣልኩን በለ ናብ እዛና ኣሰልጣኒ ተፀጊዖም ኣሰልጣኒ ኩነታት ተፃዋታይ ተረድኦም ከም ዝፈርሐ ስለ ዝተሰወጦ ድማ እንታይ ኢልካ ሓተቶም ክሮምተይ ደሓን ደሓን ዝወደይ እቲ ጥራይ ኣብቲ ውሽጢ ከጉርፉልካ እዮም ኢሉ ይበሃል ክብራት ተኸታተልቲ እቲ ፅሑፉልና ኩሉ ኣወንታውን ኣሉታውን ርእቶታትኩም ይበፅሕ ስለቲ ተገዲስኩም ተኸታቲልኩም ርእቶ ምሃብኩም ኣዝ የመስግን ገለ ካብቲ ርእቶታት ሕቶታት ዝሓቆፈ እዩ ንሮሚ ሰገን ዝሓተቶ ሕቶ ኢና ክነቕርበልኩም ሰገን ኣብ ሕቶኡ ኣብ ዝሓለፈ እዋናት ብዛዕባ ሮናልዶ ኣብ ዝተፈነወ መደብ ነቲ ተፃወታይ ካብ ናይ ግራስሩት ኣብያተ ትምህርቲ ከም ዝመፀ ሜሲ ድማ ናይ ጎደና ተፃወታይ ምንባሩ ገሊፅካ ነርካ ብሓፈሽኡ ግን ኣብ መንጎ ካብ ግራስሩትን ካብ ጎደና ዝርከቡ ተፃወትን ዘሎ ፍልሊ ከመይ ዝበለ እዩ ዝብልቲ ሕቶ መልሱ ድማ ስዒቡ ቀርብ እዩ ኣብ ናይዚ እዋን እዚ ዘመናዊ ኩዕሶ እግሪ ተሳተፍቲ ዝኾኑ ዘለዉ ስፖርታውያን ካብ ክልተ ኩርናዓት ናይ ኣፀዋውታ ሜላ ዝመፁ እዮም እቶም ዝበዝሑ ካብ ናይ ኩዕሶ እግሪ ኣብያተ ትምህርቲ ብንጥፈታት ግራስሩት ዝሓለፉ ክኾኑ ከለዉ ዝውሓዱ ከዓ ወነንቲ በርቃዊ ጥበብ ካብ ናይ ጎደና ፀወታ ስትሪት ሶከር ትረኽቡ እዮም እዞም ክልተ ፋብሪካታት ነናቶም ኣወንታውን ኣሉታውን ሸነኻት ኣለዎም በታ መፃወቲት ኩዕሶ እንተ ጀሚርና ኣብ ናይ ጎደና ፀወታ ዝዝውተራ ኩዓሳሱ ዝተፈላለየ እየን ህፃናት ብዝረኽብዋ ኩዕሶ ጥራዮም ትሃኖም ዘውፅኦም ትዕበት ንኣስ ዘጨንቐም ጉዳይ ኣይኮነን ድሌቶም ብዓይነት ኩዕሶ ብዘየገድስ
ምጽዋት ጥራዩ ናይ ጎደና ጽዋታ ዘዘውትሩ ህፃናት ምስታኹ እሶፍ ለምትእሳር ብምህናጽ ዮም ዛዓብዩ ናብነት ኣብ ሃገርና ንዝነበረት ሞ ኣብዚ እዋንዚ ዝፀነተት ጨርቂ ኩዕሶ ብድሌትን ባህግን ዓቕምን ስምዒት ናይቶም ህፃናት ያትስራሕ ክትዓብን ክትንእስን ክትተርር ክትፈኩስን ባዕሎም እቶም ህፃናት ይውስኑ ኣብ ዝደለዩ እዋን ተኣኻኺቦም ይፃወቱላ ተተቐዲዳ ባዕሎም ይሰፊዋ እንተኣረገት ይቕይርዋ ናብ ትምህርቲ ይማልእዋ ገሊኦም እውን ሓቒፎሞ ይልቅሱ እታ ኩዕሶ ሙሉእ መዓልቲ ምስኦም እያ እታ ኩዕሶ ካብ ምስራሕ ክሳብ ምእራጋ ካብ ኢቶም ህፃና ዘይትፍለ እንተዳ ኮይና ኣብ መንጎ ክልትዮም ልዑል ፍቕሪ እዩ ዝፍጠር እዚ ድማ ነታ ኩዕሶ ከም ድሌቶም ንክገብርዋ ይሕግዞም ብዓለማዊ ሕጊ ኩዕሶ እግሪ ተመሪሖም ብናይ ግራስሮት ንጥፈታት ዝዓብዩ ህፃናት ግን ምስ ዕድሚኦም እትኸይድ ዘይተዓብዮም ዘይትንእሶም ማዕሪኦም ዝኾነት ኩዕሶ እያ ትዳለወሎም ከምቲ ኣብ ላዕሊ ዝተገልፀ ኣብ ሃገርና ናይ ጎደና ፀወታ ብቐጥታ ምስ ጨርቂ ኩዕሶ ተኣሳሲሩ እዩ ዝርአ ዘይከም ሎሚ ዘመናውያን ኩዓሳሱ ብቐሊሉ ኣብ ዘይርከባሉ ዝነበረ ግዜ ህፃናት ብናይ ጨርቂ ኩዕሶ እዮም ተሃኖም ዘውፅኡ ነይሮም ናይ ጨርቂ ኩዕሶ ካብቲ ፀነት ሓደ ዕቁጦ ቆፂሩሎም እዛ ኩዕሶ ኣብ ናይ ህፃናት ፀወታ ዘይምህላዋ ካብኣ ዝርከብ ዝነበረ ናይ ብቕዓት ረብሓ ከም ዝተኸስተ ዝምግቱ ገዳይም ተፃወት ኣለዉ ንኣብነት እታ ኩዕሶ ናይ ምንጣር ባህሪ የብላን ድቕቕ ዝበለ ስለ ዝኾነትን መብዛሕትኡ ግዜ ድማ ኣብ ሓመድ ስለ እትፅወትን ክሳብ ብዝግባእ እትምጫእካ ብሓይሊ ኣይተሃርማን ኢኻ እዚ ድማ ኣብታ ኩዕሶ ልዑል ምትንኻፍ ክህልወካን ካብ እግርኻ ከይፈለኻ ምስኣ ብዙሕ ክትፃወትን የገድደካ እዚ ድማ ምልከት ኩዕሶ ሓጋዚ ባእታ እዩ ናይ ጨርቂ ኩዕሶ ዝለመደ እግሪ ናብታ ዘመናዊት ኩዕሶ ምስግጋር ከም ዝኸብቶ ዘጠራጥር ኣይኮነን ዘይከምታ ዝተለምደት ባዕዳዊት ኮይና ስለ እትስምዖ ንጨርቂ ኩዕሶ ከም ድላዩ ዝኣልያ ዝነበረ ደንበርበር ይብል ናይ ምስግጋር ግዜ ይነውሕ ሰዓትን ፈርኣን ተፃዊቱ ክንስው ኣይዓግብን ዓለም ርኣቶን ዘይትፈልጥ ጥበብ ዘርእዋ ካብ ናይ ጎደና ፀወታ ዝርከቡ ህፃናት እዮም ብመድረኽ ትምህርትን ስልጠናን ካብ ህፃንነቶም ሰጊሮም ንዓለም ከዛርብዋ ዝኽኣሉ ሰብ ፍሉይ ትዕድልቲ ከዋክብ ተፃወቲ ዳርጋ የለውን ከዋክብቲ ተባሂሎም ዝፅውዑ ንዓለም ፍሉይ ናቶም ቅዲ ዘርኣይዋ ተፃወቲ እዮም ኣብ ኣብያተ ትምህርቲ ኩዕሶ እግሪ ዓብዮም ብዛዕባ ኩዕሶ ተማሂሮም ዓብ ዓወታ ዝሓፈሱ ብዙሓት እዮም ብዘይናይ ኣሰልጠንቲ ሓገዝ ናቶም ቅዲ ኣብ ዘመናዊ ኩዕሶ እግሪ ዘተኣታትዉ ተፃወቲ ግን ካብ ጎደናታት ዝተኣርዩ እዮም በዚ ኩርማዕዚ ካብ ናይ ዝእዋን ተፃወቲ ንከም በዓል ሮናልዲኖ ሜስን ክጠቅስ ትኽእል ናብነት ሜሲ ኣንጻር መጋጥምቱ እናተሃድመን ወዲቑ እናተስአን ዝፃወተሉ ብሉፅ ብቕዓት ዘርእየሉ ምክንያት ኣብ ናይ ጎደና ፀወታ ስለ ዝለመዶ እዩ ኣብ ናይ ግራስሮት ቤት ትምህርቲ ዝዓበየ ቆልዓ ኣብ ግዜ ፀወታ ነብሱ እናሓለወ ክትፃወት እዩ ተማሂሩ ዝዓቢ ሜሲ ኣብ ጎደና ዝለመዶ ግን እናወደቕካን እናተሳእካን ምስ መንገዲ ኣጋርን ዓንዲ መብራህትን ትራፊክን እናተላጋዕካ ብምፅዋት ፈለማ ታሃንካ ምውፃእ ብድሕሪኡ ድማ ምዕዋት ዝብል እዩ ኣብ ኩዕሶ እግሪ ብወኒ ዝፃወቱ ናይ ጎደና ተፃወቲ እዮም ስለዚ ናይ ጎደና ፀወታ ከዋክብቲ ክፈጥር ንክእል ብሉፃት ድማ ካብ ግራስሮት ይርከቡ ናይ ግራስሮት ህፃናት ብዲስፕሊን ናይ ፀዋውታ ተመልሚሎም ይዓብዩ እዞም ህፃናት ፅቡቕ ምፅዋት እምበር ብሉፅ ምፅዋት ኣይምሃሩን ናይ ግራስሮት ህፃናት ካብ መምህሮም ወይ ኣሰልጣኒዮም ዘተማህርዎ ጥራዮም ኣብ ተግባር ከውዕሉ ዝኽእሉ ኪኖ ዘተማህርዎም ትግባር ናይ ፈጠራውነት ሓይሊ ዘይብሎም ኮይኖም ይዓብዩ ፀወታን ሜዳን ኩዕሶ እግሪ ከም ብርዕን ወረቐትን ይንዓኦም ኣቐዲሞ ኣሰልጣኒኦም ኣብ ሜዳን ብኩዕሶ ናብ እምሮም ዝፀሓፈ ጥራይ ዝትግብሩ ዓይነት እዮም ንኣብነት ኣብዚ እዋን እዚ ብዙሕ ካብ ጥበባት ብራዚላዊ ሮናልዲኖ ኣብ ብዙሓት ኣብያተ ትምህርቲ ኩዕሶ እግሪ ከም ትምህርቲ ተኣታትዩሎም ንሮናልዲኖ ግን ዝምሃሩ የለን ኣብ ፅርግያ ባዕሉ ዝፈጠሮ ጥበብ እዩ ኣሉታዊ ሸንኽ ናይ ጎደና ፀወታ ኣብ ተፃወቲ ናይ ባህር ለውጢ ዘየምፅእ ምኳን እዩ እቲ ባይታ ናይቲ ፀወታ ማለት እቲ ጎደናታት ነተፃወታይ ኣሉታዊ ጠባይ ከኣልዩ ኣየገድዶን ህፃን ካብ ጎደናታት ሰኒቕዎ ዝዓቢ ኣሉታዊ ባህሪ እተፃወታይ ምስ ግዜ ዕድሚ ክትትና ሰጊሩ እኹል ተፃወታይ ኣብ ዝኾነሉ ብጉለ ዲስፕሊን ንኽሰቕን ግዳይ ዝፀገም ከም ዝኸውንን ይገብሮም እቲ ባህር ድማ ዕድሚ ኣኺሉ ካብ ፀወታ ኩዕሶ እግሪ ክሳብ ዝእለ ካብ ጎኑ ኣይፍለን በዚ ኩርና ዚ ከም ቀዳሞት ኣብነት ዝጥቀሱ ኣፍሪካውያንን ደቡብ ኣሜሪካውያንን ተፃወቲ እዮም ግራስሮት ግን ናይ ኩዕሶ እግርን ናይ ህወትን ቤት ትምህርቲ እዮም ኣብ ናይ ግራስሮት ኣብያተ ትምህርቲ ዝኣተወ ህፃን ብብዙሕ ነገራት ተቐያዲ እዮም ህፃናት ናይ ኩዕሶ እግሪ ጥራይ ዘይኮነ ናይ ህወት ትምህርቲ እንተላዮም ዝመሃሩ መምህራን ወይ ኣሰልጠንቲ ኣብ ኣእምራውን ኣካላውን ፅሬትን ኣተሓሳስባ ናይቶም ህፃናት ከይተረፈ ሓያል ወፍሪ ይገብሮም ኪኖስ ንኣእምራዊ ዲስፕሊን ኣብ ናይ ኣፀዋውታ ዲስፕሊን እውን ናይ ጎደናን ናይ ቤት ትምህርትን ተምሃሮ ይፈላለዩ ኣብ ናይ ጎደና ፀወታ ሓደ ህፃን ዝደለዮ ክገብር ይኽእል እዩ እንተደልዩ ኩዕሶ ንውፅት ይቐብል እንተደልዩ ንሰለስተ ኣንጻር መጋጥምቱ ከታልል ይፍትን ዘገድዶ የለን ናይ ግራስሮት ተፃዋታይ ግን ዝበለፀ ኣማራፂ ምውሳድ እዩ ዝምሃር ካብ ንሰለስተ ምሕላፍ ንብፃይ ካ ምቕባል ዝበለፅ እንተ ኮይኑ እቲ ዝበለፀ ውሳነ ይውስን ኣብ ናይ ጎደና ፀወታ እቶም ዝሓየሉ ዝዓበዩን ዝነፍዑን እዮም ዓብለት ዝኾኑ ብኣንጻር ናይዚ ኣብ ናይ ግራስሮት ንጥፈታት ኩዕሶ እግሪ ግን ናይ ዲስፕሊን ቀይድሎም እቶም ንፉዓትን ድኹማትን ብሓይሊ ዓይኒ ይረኣዩ ካልእ ዝዓበየ ረቋሒ ፀወታ ኩዕሶ እግሪ ጎደና ብግዜ ዝድረት ዘይምኳን እዩ ህፃናት ክሳብ ዝደለይዎ ፀወታ ክትፀወ
ክጻወቱ ይኽእሉም መብዛሕቱ ግዜ ናይ ጎደና ጸወታ ካብ 3 ክሳብ 4 ሰዓታት ይዝርጋዕ እዚያ በመዕባይ ትንፋስ ናይቶም ተጻወቲ ልዑል ሓገዝ ኣለዎም 3 4 ሰዓት ምጽዋት ዝለመደ ህፃን ናብ ትሕጋዊ ጸወታ ኸኣቱን ከሎ ናይ ትንፋስ ብልጫ ይንጸባረቕ ናይ ክራስ ህፃን ግን ዝተጸልዐን ዝተወሰነን ግዜ ጸወት ኣብ ጎደና ናይ ጋንታ ጸወታ ዝበሃል የለን ኩሉ ኣብ ማእከል ሜዳ ከከም ዝጥዕሞ ይብተን ተኸላኸልቲ ኣከፋፈልትን ኣጥቃዕትን ፋሕፋሕ ኢሎም ብውልቂ ይጻወቱ ኣሰልጣኒ ክሳብ ዘይሃለወ ናይ ጸወታ ታክቲክ ዝበሃል የለን ናይ ግራስ ሩት ተጻወቲ ግና ካብ ሓላ ውልዳ ጀሚርካ እንተላይ ኣጥቃዕትን እንተቐይርትን ካብኦም ዝጥለብ ዘበለ ኣብ ሰሌዳ ተማሂሮም ኣብ ሜዳ ክደግሞ ይግደዱ ካብዞም ክልተ ኩርናዓት ምስልጣን ህፃናት ኣይና ይበልጥ ዝብል ሕቶ እንተዳ ተላዒሉ ብደረጃ ጋንታ ዘዕውት ዲስፕሊን ናይ ጋንታ ጸወታ እዩ ብበርቃውን ውልቃውን ክእለት ናይ ሓደ ተጻወታይ ጥራይ ትዕወት ጋንታ የላን ንምዕባለ ኩዕሶ እግሪ ተቐዳማይ መሳርሒ ግራስ ሩት ፕሮግራም እንተኾነ ግን ናይ ፅርግያ ጸወታውን ኣገዳሲ ቀመም እዩ ንምዕባለ ኩዕሶ እግሪ ንኹሉ ህፃን ኣብ ናይ ግራስ ሩት ፕሮግራም ክተእትዎ ብብዙሕ ምክንያታት ኣፀጋሚ እዩ ዝሓተ ወፃኢታት ኣዝዩ ዓብ ክኸውን ከሎ ብርድእ ምክንያት ድማ ብኩሉ ኩርናዕ ንዘለዉ ህፃን ከተረኻኽበሉ ዝከኣል ኣይኮነን ነዚ ምፍዋስ ብደረጃ ዓለም ዝተበገሰ ፕሮጀክታት ኣሎ እዚ ፕሮጀክታት እዚ ህፃናት ናብ ዝፃወትሎም ጎደናታት ብምኻድ ኩዕሶ ምድርባይ ዝብል እዩ ምክንያቱ ናይ ጎደና ፀወታ ፋብሪካ ረቂቕ ጥበብ ስለ ዝኾነ ኣብቲ ሰዓታት እዮም ኣብ ግጥማት ኩዕሶ እግሪ ዞባ ማእከል ንሓደ ተፃወታይ ሓንቲ ናይ ቀረባ ቤተሰቡ ካብ ወፃኢ ሃገር ትመፅእ እሞ ናብ ዓዳ ኣብ ምምላሳ ነቲ ተፃወታይ ቅድሚ ምብጋሰይ ገዛ ምፃእ እሞ ዝህበካ ኣለኒ እዩ ትብሎም ወይታ ጋሻ ትኸደሉ ሰዓት ኣብ ናይ ግጥም ግዜ ተፃወታይ እዩ ነይሩ እቲ ተፃወታይ ቅዋም ተፃወታይን ኣዝዩ ኣገዳሲ ስለ ዝነበረን ዝኾነ ምኽኒት ገይሩ ካብታ ግጥም ክበኩርን ናብታ ዘመዱ ክኸይድን ኣይከኣለን ሓንቲ ዝተረፈቶ ዕድል ብቐይሕ ካር ተሰጊግካ ካብታ ግጥም ውፅያ ነይራ ስለዝኾነ ድማ ፀወታ ብዙሕ ደቂቕ ከይተላዕሎ ሓርፋፍ ፀወታ ከዘውትር ጀመረ ማእከላይ ዳኛ ኣጠንቀቖም እንተኾነ እቲ ፀወታይ ኣንቂድ እዮም ማእከላይ ዳኛ ኩነታት ተፃወታይ ዘይንውር ስለዝኾነን ኣብ መንጎ ፀወታ ሃሰስ ኢሉ ንደቂ ጋንቱኡ ክሓቲ ጀመረ ካብ ሓደ ካብቶም ደቂ ጋንታ ድማ እቲ ልክዓዊ ሓበሬታ ረኸበ ስለዚ ድማ ነቲ ሓርፋፍ ፀወታ ከዘውትር ዝውዕለ ተፃወታይ ሙሉእ መዓልቲ ከጠንቅቆ ጥራይ ተረኣየ ኣብ መንጎ እቲ ግጥም ግን ወያነታ ዘመድ ዘሳፈረት ነፋሪት ብላዕለቲ ስታድዮም ክትበርር ዝተዓዘበ ዳኛ ነቲ ተፃወታይ ፀዊዑ በለ ዘመድ ካስበር ኢራ ሕጂ ግን ዓድኣ ካብ ዝሜዳ ውፃለይ ብምባል ብቐይሕ ካርድ ባረሮም ደረጃ ዓለም ዓበይቲ ተፃወቲ ክኾኑ ዝበቕዑን ከለዉ ልምምድ ዘይፈቱ ተፃወቲ ከም ዝነበሩ ትፈልጡ ዶ ተፃወታይ ብዘይ ልምምድ ከመይ ኢሎም ዓበይቲ ተፃወቲ ክኾኑ ኽኢሎም ትብሉ ከም ዘለኹም ፍሉጥ እዩ እንተኾነ ግን ተሓቂ ምስ እዩም በዚ መንፅር ልዑላ ተኩረት ዝስዕቡ 9 ተፃወቲ ኢና ቀሪብናልኩም ዘለና ኣብ ታሪክ ፕሪምየር ሊግ ኣንጻሪ ካብ ዝተፃወቲ ተፃወቲ ምስቶም ዝሓየሉ የሰርዑ ብምባል ኣጥቃዒ ኣርሰናል ዝነበረ ቴሪ ሂል ዝገልጾ ንተኸላኸሊ ቶተንሃም ዝነበረ እንግሊዛዊ ሌድሊ ኪንግ ብዙሓት እንግሊዛውያን ሓደ ካብ ናይ ኩሉ ግዜ ብሉፃት ተኸላኸልቲ ሃገራዊት ጋንታ እናበሉ ይጠቕስዎ እዮም ኪንግ ኣብ ብርኩ ከቢድ ማህርምቲ ዝነበረ ተፃወታ እዩ እዚ ሕማም የተረፋ ብልምምድ ቶተንሃም ከም ዝርከብ ክገብሮ ምስ ደኩ ኣብ ኣፍ ደገ ገዝኡ ኩዕሶ ክቐልዕ እውን ይኽእሎ ይነበረን እንተኾነ ኣብ ናይ ግጥም መዓልቲ ብኸይሩ ይፈለጥን ቃንዝኡ ተፃዊሩ ዘንፀባርቆ ዝነበረ ብቕዓት ድማ ከም ታሪካዊ ተፃወታይ ከፀውዖ ክኢሉሎም ኣብ ሰሙ ሓንቲ መዓልቲ እንትኹን ዝኾነ ልምምድ ከይገበረ ንቀዳሙ ግን ሓያል ውቕዓት ከንፀባርቕ ይኽእል ነይሩ ብምባል እዩ ኣብ 2011 ኣሰልጣን እዩ ዝነበረ ሃሪ ሬድናፕ ገሊፅዎም ኣብ ቶተንሃም ሰንኪ ምጉዳት ዝኾነ ልምምድ ከየካይደ ዝፃወት ዝነበረ ኪንግ ጥራይ ኣይኮነን ጆናታን ውድጌት ንባዕሉ ዳርጋ ኣብ ዝበዝሐ እዋናት ልምምድ ከየካይደ እዩ ምስ ቅዳሞት 11 ኣብ ሜዳ ዝቐርብ ነይሩ ውድጌት ገና ወዲ 19 ዓመት ከሎ ናይ ፕሮፌሽናል ኩዕሶ እግሪ ጉዕዞ ሂወቱ ዝጀመረ ኮይኑ እተን ሙሉእ ሂወቱ ዝፀለወ ምጉዳቲ ማልያ ኒውካስል ወዲዩ ኣብ ዝፃወትሉ ዝነበረ እዋን ይጋኒፍዎም ብሰንኪ ቀፃሊ ዘይምልምማደ ኣሰልጣን ሃገራዊት ጋንታ እንግሊዝ ዝነበረ ፋቪዮ ካፔሎን ዋንጫ ዓለም 2010 ኣይመረፀንን ነቶም ቀፃሊ ዘለማመዱ ተፃወቲ ከም ዝሓርዩ ብወቅዕ ነጊሩ ንክብል ይዝከር ፖል ማግራት ማልያ ኣስቶን ቪላ ወዲ 2 ግዜ ማይሊ ካብ ዓወት ዝዓተረ ተፃወታ እዩ ኣብ ሓደ ዓመቶ ስፖርት ዝበለፀ ተፃወታይ ፕሪምየር ሊግ ብምዃን ዝተሸለመ ፖል ማግራት ከቢድ ናይ ብርቂ ማህረምቲ ከም ዝነበሮ ይጥቀስ ናብ ኣስቶን ቪላ ምስኣተኩ ኣብተን ቀዳሞት ውሕዳት ኣዋርሕ ጥራየ ብስሩዕ ልምምድ ገይረ ን7ተ ዓመታት ግን ዝኾነ ልምምድ ኣየካየድኩን ብምባል ማግራት ምስ መፅሄት 442 ኣብ ዘካየዱ ቃለ መሕተት ተዛሪቡ እዮም ኣብ ታሪክ ዝለዕለ ኣበርክቶ ዝነበሩ ሓኪም ጋንታናዩ ኩሎም መፃወተይ ናብ ሜዳ ልምምድ ክኸዱ ከለዉ ኣነ ግን ን10 ደቂ ምንቅስቃስ ኣብ ብሽክልታ የ ዝገብር ነይረ በቃ ን7ተ ዓመታት እዚያ ያ ነራ ልምምደይ ብምባል ይዛረብ ማግራት
አበ ታሪኩ አሶግር እንግሊዝ ለመምር ግዜ ንፍታው በጉልህ ዝዝከራት ከማንቸስተር ዩናይትድ ዘነበረ ጆርጅ ቤስቲዩም ቤስት ወላ አብት ዝለዓለቁ መና ዘነበረሉ ዋንከ ተረፈ ምፉዕ ናይ ለምድ ሰብ ከም ዘነበረ ይግለጽ በዝኹርና አዚ አሰልጠን ተሕጉሳት እኮ አንተ ዘነበሩ አብግጥማቸቶ ኸም ምዝጋብ ብኸይሩ ዘይፈልጥ ተጻዋታይ ብምንባሩ እቶም አሰልጠንቲ ይሸለል ንኽብሉ ይግደሉ ነይሮም አብ ታሪክ ዘመናዊ አሶግሪ ብብሉፅ ክእለቱ መዘና ኣልቦ ዝኾነ ተጻዋታይ ብራዚላዊ ሮናልዲኖ እዩ ኣብ ፒኤችጂ ወዲ ጋንታ ሮናልዲኖ ዝነበረ ጀሮም ሌሮይ ብዛዕባ ተጻዋታይ ኣብዝሃቡ ምስክርነት ሰሙን ምሉእ ዝኾነ ልምድ ከየካ ነ ናይ ቀላን ጾታ ዓርብ ምሸት ናብ ዳንታና ይመጽኒሩ ሮናልዲኖ በስተግባር እዚ አሰር ሮማሪዮ ዝሰዓብ ኮይኑ ይስማዓኒ እንተኾነ ከም ሮማሪዮ ትሕቲ ብቕዓት ይኸውን ኣይነበረን ሓደ ሓደዋን ኣቦታ ልምድ ክመጽእን ከሎ ርኡይድ ኻን ትርእየሉ እዚ ድማ ኣብ ሌታዊ ትልሂት ከምዝሓደረ መረጋገፂ እዩ ንሕና ንልምምድና ሜዳ ክንኣቱን ከለና ንሱ ድማ ኣቦታ መቐየሪ ክዳን ይድቀስ ነይሩ ክብል ይገልጾም ናይ ብራዚላዊ ካርሎስ ኬሰ ታሪክ ብጣዕሚ ኣገራሚ እዩ እዚ ተጻዋታይ እዚ እቲ ዝበለፀ ኩዕሶ እግሪ ዘይተጻወተ ብሉእ ተጻዋታይ እናተባህለ እዩ ዝግለጽ ከይሰ ኣብ ታሪኩ ማልያ 10 ክለባት ብራዚል ክወርድ ዝኽኣለ እዩ ኣብ በበይኑ እዋን ድማ ማልያ ክለባት ቦታፎጎ ፍላሚንጎ ፍሉሚነስ ቫስኮ ዳጋማን ካልኦትን ወዲዩ እዚ ብሉፅ ክእለት ከምዝውነን ዝግለፅ ዝነበረ ተፃዋታይ ግን ሜዳ ኣትዩ ክፃወት ዝደሊ ሰብ ኣይነበረን ዝኾነ ይኹን ማህረምቲ እውን ኣይነበሮን በቃ ድሌተይ ኣብ ጎኒ ተፃወቲ ምዃን እምበር ኣብ ሜዳ ኣትዩ ካብ ምክርፋስ ኣይነበረን ክብል ዝሃቦ መብርህ ድማ ንብዙሕ ሰብ ዘገርም እዩ ኣብ ታሪክ ዘመናዊ ኩዕሶ እግሪ ብብሉፅ ናይ መጥቃዕቲ ብቕዓቶም ተጠቀስቲ ካብ ዝኾኑ ትፃወቲ ብራዚላዊ ሮናልዶ ሓደ እዩ ሮናልዶ ኣብ ታሪኹ ብዝኾነ ይኹን ኣሰልጣኒ ልምምድ ከካይ ተገዲዱ ዘይፈልጥ ሰብ እዩ ወላቲ ኣብ ኢንተር ሚላን ኣሰልጣኒ ዝነበረ ጂጂ ሲሞኒ ንሮናልዶ ልምምድ ከካይድ ይሓቶ ከምዘይነበረ ባዕሉ ምስክርነቱ ይህብ እዩ ንኩሎም ተፃወቲ ብማዕረ ከተመሓድሮም ኣይትኽእልኒ ኢኻ ሮናልዶ ድማ ፍሉይ ተፃወታይ ስለዝነበረ ብፍሉይ ኣገባቢ ተሓዝ ነይሩ ክብል ይዛርብ ኣብ ግዜ ልምምድ ክጎይ ሓቲተዮ ይፈለጥን ኣብ ፀወታ ካልእ ሰብ ይጎየሉ ንሱ ድማ ማሸቶ የመዝግብ ነይሩ ብምባል ነቲ ግዜ ይዝክሮም አሰልጣን ፋቢዮ ካፔሎ ኣብ 2006 አሰልጣን ስፓኞል ሪያል ማድሪድ ምስ ኮነ ንሮናልዶ ናብ ልምምድ መዓልታዊ ክመፅእ እኳ እንተእመኖ ክብደቱ ከምዝጎድል ክገብሮ ግን ኣይከኣለን 96 ኪሎ ግራም ፀኒሑኒ ዋንጫ ዓለም ክትወስድ ከለካ ክንደይ ትምዘብ ነርካ ምስ በልክዎ 84 ኢሉ መሊሱለይ በል እንተዋሓደ ናብ 90 ወላ ውረድ እንተበልክዎ ሃሊኹ ናብቲ ክብደት ክበፅሕ ፍቓደኛ ኣይነበረን ብምባል ይገልፅ ካፔሎ እንተኾነ ካፔሎ ኣብ ዘመኑ ካብ ዘሰልጠኖም ተፃወቲ እቲ ዝበለፀ ሮናልዶ ከም ዝነበረ ግን ይሓበን ሲዲ ለውስ ተባህለ ፀሓፊ ሮናልዶ ጥሮታ ኣብ ዝወፀሉ ዝነበረ ግዜ ኣብ ዝፀሓፉ ዓንቀፅ ካፔሎ ናብ ሪያል ማድሪድ ምስ መፀ በቲ ናይ ሮናልዶ ናይ ምጉያይ ትህኪት ኣዝዩ ተገሪሙ ኣብ ሓደ ፀወታ ጉየ እንታ ገጅፍ ክብሎ ሰሚዕ እዩ ነይርም ሮናልዶ ድማ ንካፔሎ ንዓንስኻ ጉየ ኣነይ ጎይ ናይ ሸቶታት እየ ዘመዝግብ ክብል መሊሱሎም ኣይፀንሐን ድማ ሸቶ መዝጊቡ ክብል ዝሃቦ ቓል ነዚ ዘረጋግፅ እዮም ተፃወቲ ሪያል ማድሪድ እውን ካፔሎ ንሮናልዶ ከየገድዶ ይላበብዎ ነይሮም እዮም ንኣብነት ተኸላኻሊ ሚሸል ሳልጋዶ ኣብ ሓደ ኣጋጣሚ ኣብ ዝሃቦ ቓል ሮናልዶ ኣይተጨንቐኒ ጥራይ ክልተ ሸቶታት ከመዝግበልካ የ እናበለ ይምልስ ከም ዝነበረ ይዝከር ሮናልዶ ተፃወታይ ኢንተር ሚላን እንከሎ ኣብ ሓደ ፀወታ ሮቤርቶ ማንቺኒ ከምዝግበር እናበለ ምስ ተጨንቆ ብጃኻስ ክበል ሸቶ ምስ ተመዝገብኩ ክፍሪ መልካ የ ክብል ከምዝመለሰሉ እውን ይግለጽ እዮም ኣብ ኣርሰናል ኣብዚ እዋን እዚ ብዙሕ ልምምድ ዘይፈቱ መን ይመስለኩም ኪኖ ጀርመናዊ መስት ኦዚል መን ክኸውን ይኽእል ኦዚል ወላ እኳ ማዕረ ሮናልዲኖ ክስራዕ ዝኽእል ብቕዓት ዘለዎ ተጻዋታይ እንተዘይኮነ በዓል ተህቦ ምዃኑ ግን ኣይካትዕን ንኹነታት ተጻዋታይ ኣመልኪቱ ኣርሰን ቨንገር ኣብ 2016 ኣብ ዝገበሩ ቃል ምሕትት ንኦዚል ዝያዳ ዕርፍቲ ኢና ንህቦም ብዙሕ ልምምድ ዝፈቱ ዓይነት እውን ኣይኮነን እንተኾነ ግን ኣብ ግዜ ፀወታ ዋሕደ ልምምድ ዘለዎ ኣይመስድኒ ክብል ገሊጹዎ ብራዚላዊ ሮማሪዮ በትህኪቱን ልምምድ ዘይምፍታውን ፍሉጥ ተጻዋታይ ነይሩ እቲ ዘገርም ሮማሪዮ ኣብ 1994 ኣሰልጣኒኡ ዝነበረ ዮሃን ክሩፍ ኣብ ፈስቲቫል ሪዮ መታን ክሳተፍ ንክልተ መዓልታት ካብ ልምምድ ክበኩር ፍቓድ ሓቲትዎ እዩ ዮሃን ክሩፍ ድማ ክልተ ሸቶታት እንተ መዝጊብካ ፀገም የለን ምባል መሊሱሎም ኣብቲ ግጥም ኣብ 20 ደቂ ሮማሪዮ ነተን ክልተ ሸቶታት ብምምዝጋብ ናብ ኣሰልጣኒኡ ድሕሪ ምቕራብ ናይ በረራ ግዜ ትሕቲ ሓደ ሰዓት ተሪፍዎ ዘሎ ክብል ኣዘኻኸሮም ተኸታተልቲ እዞም ክትከታተልዎም ዝፀናሕኩም ዝተፈላለየ ምክንያት ልምምድ ዘይካይዱ ዝነበሩ ተፃወቲ እዮም ፕሮፌሽናል ተፃወቲ ኩዕሶ እግርን ከለዉ ነቲ ዓውደ ስፖርት ዘይፈትውዎ ተፃወቲ እውን ከም ዝነበሩን ዘለውን ከትፈልጡ ዶ ዝስዕብ ትሕዝቶ ከብርሆ እዩ ኣብ ታሪክ ኩዕሶ እግሪ ኣርጀንቲና ልዑል ስም ምስ ዘለዎም ተፃወቲ ዝስራዕ ልዕሊ ማራዶና ሜሲን ዝበለፃ መዝጋብ ሸቶታ ሃገራዊት ጋንታ ዝኾነ ጋብሪኤል ባቲስቱታ ኣብ ኩዕሶ እግሪ ብዙሕ ተገዳስነት ዘይነበሩ ተፃወታይ ምንባሩ ይግለጽ ንታሪክ ሂወቱ ዝፀሓፈ ኣሌሳንድሮ ሪያሊቲ ኣብ 1999 ኣብ ዝገበሩ ቃል ምሕትት ባቲስቱታ ኣብ ሜዳ ኩሉ መለክዕታት ዘማልእ በዓል ሞያ እኳ እንተኾነ ካብ ሜዳ ወፃኢ ግን ዝኾነ ምስ ኩዕሶ እግሪ ዝተሓዝ ነገር የጽልዎ ነይሩ ንኣብነት ንታሪክ ሂወቱ ዝምልከት መፅሓፍ ኣብ ንፅሕፈሉ ዝነበርና እዋን ብዛዕባ ደቂ እውን ስድራ ቤቱ ንሓሙሽተ መዓልታት ዝቐፅ
ዝመሰለ መብሪታትን ዝኽርን ክህበና እንከሎ ኣብ ናይ ቆዕሶ እግሪ ህይወት ምስ በፅሐ ግን ኩሉ መዝጉብ እዩ ኣብኡ ክፀንሐኩም እዩ ብምባል ክሓልፈ ፈቲኑ ክብል ተዛሪቦም። ኢጣልያዊ ኣጥቃዒ ክርስቲያን ቬሪ ማሊ ዓበይቲ ጋንታታት ኢንተር ሚላን፣ ላዚዮ፣ ፊዮረንቲና፣ ኤሲ ሚላን፣ ጁቨንቱስ፣ ኣትለቲኮ ማድሪድ፣ ሳምፕዶሪያ፣ ሞናኮን ካልኦትን ወዲዩ ዝተፃወተ እዩ። እቲ ዘገርም ቬሪ ዝበዝሐ ናይ ህፃንነት ግዜኡ ኣብ ኣውስትራልያ ስለ ዘሕለፈ ካብ ኩዕሶ እግሪ ንላዕሊ ናይ ክርኬት እዩ ዘፍቅር ነይሮም። ተኸላኸሊ እንግሊዛዊት ክለብ ቶተንሃም ዝነበረ ካሜሩን ወይ ቤን ጣይስኮቶም ኣብ ሓደ ኣጋጣሚ ኣብ ዝገበሮ ቃለ መሕተት ኩዕሶ እግሪ ዝፃወት ንስለ ፍቅርቲ ዓይነት ስፖርት ዘይኮነ ንገንዘብ ክብል ምዃኑ ሓቢሩ ነይሮም። ካብ ካሜሩን ናብ እንግሊዝ ምስ መፃኹ ሞያ ክትሕዝ እንተ ደሪኻ ካብ 10 ክሳብ 15 ዓመት ክትምሃርን ክትሰርሕን ከም ዘለካ ፈሊጠ። ሓፂር መንገዲ ንሃብቲ ኩዕሶ እግሪ ብምባል ድማ ኣብኡ ዲደን ከም ስራሕ ካብ ሰዓት 10 ፍርዓን ክሳብ ሰዓት 1 ጥራየ ብዛዕባ ኩዕሶ እግሪ ዝሓስብ ነይረም። ብድሕሪ ብፍፁም ክዝክረውን ይደሊ ነበርኩም ክብል ተዛሪብ እዩ። ኣይስኮቶ ብምቕፃል ናብ ቶተንሃም ክሰጋገር ምስ ወሰንኩ ኣብ ወንበር ክለበ ለንስ ንስለ ገንዘብ ክትብል ጋንታ ትቕይር ኣለኻ ፍቕሪ ማልያ የብልካን ክብል ተዛሪቡኒ እሞ እንቲ ዓይነት ዘረባ እዩ ኢለብቲ እዋን ስለምንታይ ሰብ ካብ ካልእ ጋንታ ናብ ለንስ ዝመፅእ ንዝሓሸ ገንዘብን መፅእ እንዳይኮነን ካብ ለንስ ናብ ካልእ ጋንታ ዝኸይድ ድማ ንዝሓሸ ገንዘብ እዩ ፍቕሪ ማልያ ገለ ዝበሃል ንዓይ ኣይርዳእንን እዩ ክብል ድማ እዩ ገሊፆም። ኩራ ተኸታተልቲ በዚ ጉዳይ ዝተጠቀስቲ ዝኾኑ ተፃወቲ ኣዝዮም ብዙሓት እኳ እንትኾኑ ኣብዚ ናይ ሎሚ ንገሊዮም ኢና ኣቕሪብናልኩም። ኩብራት ተኸታተልቲ ትሕቶ ቅንጥብጣብ ስፖርት ሎም ሰሙን ዝተኸታተልኩም ወይ ካልእ እዋን ክሳብ ንራኸብ ሰላም።